መጽናዕትታት ከም ዘረጋግጽዎ ደቂ ኣንስትዮ መሰረት ናይ ዝሕጂ ተበጽሒ ዘሎ ስልጣንን ምዕባለን እየን። ስለዝኾነ ድማ ደቂ ኣንስትዮ ኣብ ዝሓለፈ ነዊሕ ዘመናት ኣብ ዝተፈላለዩ ዓውድታት ስነ ፍልጠት ዘይከሓዳበርቱ ክገብራ ጸኒሐን ኣለዋን። ይኹን ደኣ እምበር ኣብ ገለገለ ዓውድታት ብሰንኪ ድሑርን ማሪታውን ኣተሓሳስባ ሕብረተሰባት ተሳታፍነተን ከምቲ ዝድለ ክግስግስ ኣይጸንሐን። ኣብ ስነ ፍልጠት መጓዓዝያ ባሕሪ ከም ኣብነት እንተጠቒስና ደቂ ኣንስትዮ ዘለዎ ጉዕዞ ባሕሪ ዕንቅፋት ይበዝሖ እዩ ካብ ዝብል ድሑር እምነት ደቂ ኣንስትዮ ባሕረኛታትን መርከበኛታትን ኮይነን ከይሰርሓ ገይሮም እንተኾነ ግን ምስ ምጅማር ኢንዱስትራዊ ሰውራ እቲ ዝነበረ ድሕረት ተኣልዩ ብኣጻብዕ ዝቝጸራ ደቂ ኣንስትዮ ኣብ ባሕራዊ ሞያ ኣብ ቀለልቲ ስራሓት ክዋስኣ ተፈቕደለን። ድሕሪ ዘገምታዊ ናይ ኣተሓሳስባ ለውጢ ከዓ ተሳታፍነተን ኣብዚ ሞያ ብግብሪ ከመስክራ ግዜ ይወሰደለነን። ከም ውፅኢቱ ድማ ኣብዚ እዋን 18 ሚእታዊት ባሕረኛታት ዓለምና ደቂ ኣንስትዮ ኮይነን ኣለዋ። ውሑዳት ካብኣተን ድማ ከም ኣዘዝትን ኣመሓደርትን ዓበይትን ፍሉጣትን መራኽቢ ዓለምና ኮይነን ንረኽበን። ካፕቴን ኬት ማክ ሓንቲ ካብተን ኣብዚ እዋን ኣብ መጓዓዝያ ባሕሪ ኣድናቖት ረኺባ ዘላ ኣሜሪካዊት ባሕረኛ እያ። ካፕቴን ኬት ኣዛዚት እታ ዘ ሴሌብሪቲ ተባሂላ እትጽዋዕ ህብብቲ መርከብ እያ። 22 ሚእታዊት ኣባላት እታ መርከብ ደቂ ኣንስትዮ እየን። ምዕራብ ኣፍሪቃዊት ኒኮሊን ቲፏ፣ ጋናዊት ጊፍቲ ኣዶ፣ እንግሊዛዊት ራሸል ኣርኖልደን ድማ ገሌ ካብተን ኣዘዝትን ዳይሬክተራትን ኢንጂነራትን መራኽብ ኮይነን ብኣብነት ክትቀሳ ዝኽእላ ውሑዳት ግን ከዓ ህቡባት ባሕረኛታት እየን። ምዚ ኣተኣሳሲርና እምበኣር ንሎሚ ምስ 5 ኤርትራውያን ደቂ ኣንስትዮ ኣብ ዓውዲ ባሕርን መጓዓዝያ ባሕርን ዘላል መደብ ቀሪብናልኩም ኣለና። ናብታ መደብ ክነብረኩም ምስ ዘንሃበር መንእስያት ኣብ ውሽጢ ባሕሪ ኣብ መርከቢና ኣዕሊምና ዝሓለፈ ወርሒ ለካቲት ነይሮም ብምውሃድ ሓይሊ ኣየርን ሓይሊ ባሕርን ኤርትራ ዝተወደበ ኤርትራውያን መንእስያት ምስ ባሕሮምን ደሴታቶምን ናይ ምልላይ መደብ ገይሮም ነይሮም። ኣባላት ማእገር ኤርቲቪ ድማ ናይቲ ዝነበረ ዕዉት ኣጋጣሚ ተኻፈልቲ ነበርና። ጉዕዞና ምስ ከባቢ 800 ዝኾኑ ኣባላት ሓይሊ ኣየርን ሓይሊ ባሕርን እዩ ዝነበረ። ስለዚ ቀዳም ሓደ ለካቲት ኩላትና ተጓዓዝቲ ኣብ ወደብ ባፅዕ ኣንጌና ተኣኻኽብና። ፀሓይ ኣብ ምብራቓ ድማ ኣንፈትና ናብ ወደብ ሓራት ብምቕናዕ ጉዕዞና ቐጸልና። ጉዕዞና ኣዝዩ ሰሓቕን ምዝንጋዕን ዝመልኦ ሰላማዊ ጉዕዞ እዩ ዝነበረ። ድሕሪ ናይ 3 ሰዓት ጉዕዞ ድማ 1 ኪሎ ሜትር ካብ ደሴት ሓራት ኣቐዲምና ምስ በጻሕና ተሳፊርና ዝነበርና መርከብ ደው ክትብል ትእዛዝ ተመሓላለፈ። ኣብታ ደሴት ክንጽጋዕ ዘኽእላ ማዕበል ስለ ዝነበረ እዩ እቲ ምኽንያት። ስለዚ ማዕበል ክሳብ ዝድይብ ክንጽበ ነይርና። ቁሩብ ከይጸናሕና ግዳ ብሓገዝ ኣባላት ሓይሊ ባሕሪ ብፍጣናት ጀላቡ ደሴት ሓራት ዓለብና። ኣብታ ደሴት ኣብ ምዝንጋዕ ከለና ድማ ብዕላል ዕላል ነታ ሒዛትና ዝመጸት ዓባይ መርከብ ኣሎሊ ዝመርሓ 5 መንእስያት ደቂ ኣንስትዮ ምኾነን ሓበሬታ ረኺብና። መደብ ማእገር ዝኸውን ቆንጆ ሓበሬታ ስለ ዝኾነ ድማ ዕላልና ምስ ዘን መንእስያት ኣብ ምላሽና ኣብ ባሕርና እንዳሳፈፍና ክንገብሮ ወሲና። ንጽባሐይቲ ንግሆ ካብ ደሴት ሓራት ምብጋስ ኮነ። ሽዑ እንተኾነ ማዕበል ኣይድየበን ዝነበረ ስለ ዝኾነ ድማ ሕጂ እውን ደጊምና ብሓገዝ ፈጣናት ጀላቡ ኣብታ ዘምጻትና መርከብ ተሳገርና። ጉዕዞና ንወደብ ባፅዕ ኮነ።
ኣብዚ መዓልቲ እዚኣ ኩነታት ኣየር ከምቲ ናይ ቅድሚኡ መዓልቲ ኣይነበረን ቁሩብ ዝሰክፍ ይመስል ነበረ ከባቢ ሰዓት 9 ቅድሚ ቀትሪ እዩ ከቢድ ዛሕልን ንፋስን ዝዓብለሎ ኩነታት ኣየር ነይሩ ብተወሳኺ ኣብ ልዕልና ጸሊም ደበና አንጠጢ ስለ ዝነበረ ጉዕዞና ከይዳነጎ ስክፍታ ነበረና ከምዚ ኩነታት ከለና እምበር ኣባልና ኤዲተር ዳንኤል ገብረ መስቀል ምስተን መንእስያት ደቂ ኣንስትዮ ክንዕልለላ እንኽእል ዝበለጸ ሰዓትን ቦታን መሪጹ ዝገለጸላይ ኣብ ስራሕ ከለዋ መርከበን እንዳኣልያ ኣብ ውሽጢ መርከብ ከም ዝሓይሽ ሓቢሩኒ ንድሕሪ ተመሰም ግርም ኣነ ብወገነይ እውን ደስ ዝብል ሓሳብ ኮይኑ ረኸብክዎም ንምልላይን ዝኣክል እውን ናብ ክፍሊ እዚ መርከብ ሰዓብክዎም ፍቓድ ረኺብና ብኣዘዝተን ድማ ዲቪዛ ባሕረኛታት ተኸዲነን ዘዝምልከተን መሳርሒታት እዚ መርከብ ኣብ ምውዳድ ረኺብናየን ነዊሕ ከይጸናሕና ዋና ኣዛዚ መርከብ ኣሉሊ ኮማንደር ክብረ ኣማና መርከብ ክትብገስ ከም ዘለዋ ትእዛዝ ኣመሓላልፈ እዘን መንእስያት ብወገነን ድማ ሞተር መርከብ ኣልዒለን ንወደብ ባፅዕ ብምቕናዕ ጉዕዞና ቀጸልና ኣብዚ ናይ ምምላስ ኣጋጣሚ እምበር ንኸነዕልለን ዕድል ዘረኸብና እዘን ኣብ ክልል ዕድመ 20ታት ዘለዋ መንእስያት ብሙልአን ኣባላት ሃገራዊ ኣገልግሎት እየን ኣብ ኮሌጅ ምህንድስና ባሕሪ ባፅዕ ብዝተፈላለዩ ዓውድታት ድሕሪ ምዝዛመን እየን ነዚ ሞያ ኣቴነኦም ኣብዛ መርከብ ብዝተፈላለዩ ዓውድታት ንኽሰርሓ ዝተመደባ እኳ እንተኾና ሓፈሻዊ ምምራሕ እዛ መርከብ ግን ዕዮ ገዛ ናይ ኩለን እዮም ደቂ ኣንስትዮ ብተፈጥሮአን ሓያል ናይ ምሕደራን ምርድዳእን ክእለትን ዘለወን ነዛ መርከብ ዝምርሓ ድማ ወላዳ ባዕላይነት ኣዛዚ መርከብ ክብረ ኣብ ማና ይኹን እምበር መራሕቲ እዛ መርከብ ባዕለን እየን ንምዃኑ እዘን መንእስያት በዓል መን እየን ዝብል ሕቶ ክንምልሰልኩም እምበር ኣገዳሲ እዩ ኦኬ ሙሉእ ስመይ ሰሚራ መድሃነ ይበሃል ዘመረቑ ኩሉ ዓውዲ ኸዓኒ ኣብ 2000 እዚ ማሪን ኢንጂነሪንግ እዩ ኣብ ማሳዋ ኮምሳት ማሪን ኦፍ ቴክኖሎጂ ኣብኡ ተመሪቐ ማለት እዩ ካብኡ ኣብ ማይነፍ ተመሪቕና ማለት እዩ ኣብ ወሓምለ 2009 ከዓ ክላስ ኦፍ 2019 ዓመት 2019 ዝሓለፈ ዓመት ከዓ ተመሪቐ ኣብ ሰዓት ዝኻ ኣብ ሓይሊ ባሕሪ ኣብዛ መርከብ ከምዛ ትሪኣ ዘለኻ ከም ንኽትል ኣዛዚ ኮይና ከዓ እሰርሕ ኣለኹ ሄቨን ራእዮ በሃል ዲፓርትመንት ድማ ኮሚኒኬሽን ቴክኖሎጂ ወዲየ ማለት እዩ ሕጂ ድማ ኣብ መርከብ ኣሉሊ ይሰርሕ ኣለኹ ብሌን የማነ በሃል ኣብ ማሪን ኮሌጅ ብማሪን ኢንጂነሪንግ ዓውደ ትምህርቲ ወዲየ ሕጂ ከዓ ከም ማሪን ኢንጂነሪንግ ኣብዛ መርከብ ይሰርሕ ኣለኹ ስመይ ቤቴል ሃይለ ሚካኤል በሃል ኣበል ዒሳን ሽዱሽተን ዝረብ ኮይና መካኒካል ኢንጂነሪንግ ከዓ ተወዲአ ማለት እዩ ፌቨን ኣፈወርቅ በሃል ካብ ማሪን ኮሌጅ ከዓ ብማሪን ኢንጂነሪንግ ዲግሪ ፕሮግራም ወዲየ ኣብዚ ከዓ ከም ኣብ መርከብ ኣሉሊ ከዓ ኣብዚ ከዓ ተመዲበ ይሰርሕ ኣለኹ ብርግጽ ባሕሪ ንኤርትራዊት ጓል ኣንስተይቲ ሓድሽ ነገር ኣይኮነን ኣብ እዋን ቃልሲ ህዝቢ ኤርትራ ብዙሓት ኣባላት ሓይሊ ባሕሪ ህዝባዊ ሓይልታት ኤርትራ ነይረን እየን ግን ኤርትራውያን መንእስያት ደቂ ኣንስትዮ መርከብ ክመርሓን ክእዝዛን እዚአን ናይ መጀመርያ ብምዃነን ብዙሕ ፍናንን ሓበንን እዩ ዝስምዐን ሕጂ ብሓፈሻ ከም ጓል ኣንስተይቲ ተሪኢኻ ድኽምቲ ገሊኣ ትበሃል ናይ መርከብ ከዓ ጉልበት ስራሕ ጥራይ ዝደሊ ኮይኑ እዩ ዝስምዖ ሰብ ግን ጉልበት ኣይኮነን ደሊ እንታይ ዳ እዩ ከም ዝበልኩ ከዓ እቲ ስናት ኣባወት ማስል ብዛዕባ ስታይ ገለ ይኮነ እንዳሓትት እንታይ ዳ ርእሲ እዩ ዘድሊ ርእስኻ ተኣሚንካ ዝኾነ ነገር ኣይሽግረካን ማለት ርእሲ እንተኣሚኑ እዚ ሜንታሊ ኤንድ ፊዚካሊ ርእስኻ ኣሚንካ ተኣቲኻ ንሓደ ነገር ትበፅሖ ትኽእል ኢኻ ልክዕ ዋላ ሽሕ ግዜ ሕጂ ኣብዘን ኢንተርናሽናል ተሪኢኻዮ ክሳብ ወርሒ ገለ በለ ኣብ ባሕሪ ይገሽዮ ሕጂ ወርሒ ይነዊሕ ይኸውን ግን ወርሒ ሙሉእ ከም ሓንቲ መዓልቲ ወይ ድማ ከም ሓንቲ ሰሙን ሓሲብካ ድሕሪ ተጓዒዝካ ግን ክትገብሮ ትኽእል ኢኻ ርእሲ ተኣሚኑ ዝኾነ ነገር ኣይብለካን ርእስኻ ተዘይኣሚኑ ግን ድኹም ኢኻ ትኸውን ስለዚ እዚ ከዓ ስለ ደእሞንክዎ ርእሰይ ኣይድብልኣን ሞያ ባሕረኛ
ካብ ቤተሰብካን ከባቢኻን ነፂሉ ብተወፋይነትን ትዕግስትን ክትሰርሕ ዝሓትት ሞያ እዮም እዚ ካብ ኮነ ተሓቅቕ እሞ ነዘን መንእስያት ኣብዚ ሞያ ክትፅንበራ ብኸመይ ተተባቢዐን ይኾና ዝብል ካልእ ኣገዳሲ ሕቶ ምምላስ እምበር ፅቡቕ እዩ ነዚ ሞያ መጀመርታ ንስድራይ ብጣዕሚ ኣመስግኖ ምደሊ ነዚ ሞያ ክመርፆ ከለኹ ዋላ ኣነ እውን ምሻሎ ኮሚኒኬሽን ብዙሕ ኣፍልጦ ይነበረን መራኸቢታት ብዙሕ ኣፍልጦ ይነበረንን ሽዑ ክመርፆ ከለኹ ከምዚ ሓገዝ ምስ ሓተትኩ ባባ ማለት እዩ ንርአዮ ተኽለ እንታይ ከምዚ ኢላ ከምዚ መርፅ ዘለየ ብጣዕሚ ፅቡቕ ሞያ ብጣዕሚ ደፊኒ ደሲሽን ወይ ክወስድ ብጣዕሚ ሓጊዝኒ ሙሉእ ድማ ኣትዮ ብጣዕሚ ተሓጒሰሉ ማለት እዩ ከምዚ ክኸውን እውን ሓቂ ምዝራብ ክሳብ ክንዲ ዝኽበፅሕ ዝብል ሓሳባት ኣይነበረንን ንሃለኻ ኣብ ዝበፂሕና ማለት እዩ ባባ ይቕኒለይ ሕጂ ኣነ ሓቂ ክዛረብ ተኾይነ ማሪን ኢንጂነሪንግ ክንብል ከለና ሰለስተ ኢንጂነሪንግ ዝሓዘ ዓውዲ እዩ ሕጂ ሜካኒካል ኤንድ ኤሌክትሪካል ኢንጂነሪንግ ዝሓዘ እዩ ሕጂ ካብ ሰባት ካባይ ዝነበሩ ማለት እዩ ኣብ ኮታት ተደሪኸ ብዛዕባ ባይታ ሒዘ ኣትዮ ነዚ ፊልድ እዚ ኣብ ሰለስተ ዓውድስ ኣለዎ ማለት እዩ እዚ ዲፓርትመንት እዚ ኣብ ሰዓት እዚ ከዓኒ ናብዚ ደረጃ ዘለኹ ንክበፅሕ ከዓኒ ብዙሕ ሰባት ተባቢዕኒ ማለት እዩ ካብ ብዙሕ ሰብ እውን ክስታይ ረኺበሉ እየ ከም በዓል ካፒተን ዝኣከ ተመክሮ ሓቲተ ገለመለ ኣትዮ መጀመርታ ከም ዝውከስ ኣጓል ኣንስተይቲ እውን ኣይነበረትን ንዓይ ኣክቹዋሊ that's why it was really መራ ተሪር ዝኾነ ደሲሽን እዩ ነይሩ ንዓይ ብዙሓት ክስታይ ወላ ሓንቲ ኣፍልጦ ኣይነበረን ናብ ደቂ ኣንስትዮ ዝኾነ ነገር ቅድሚ ሕጂ ኣትየን ስለዘይፈልጣ ዳሓተን ኣይነበረንን again ወላ ካብ ሰባት ከማን ደቂ ኣንስትዮ ስለዘይሰርሓ ነበረ ብዙሓት ሰባት ከመይ ኢልከስ ክባሓር ክትክእል እዮ ከይገለ ምሻሎ ጓል ምስቲ ምዃነይ እዮም ሓሲቦም ግን ኢን ጀነራል ሓቂ ዘረባ ከም በዓል ካፒተን ዝኣከ ሓቲተ ፕሌስ ማሪን ኢንሳይት እውን ርአ ቅድሚ ምርኣዩ ዝኽእሉ ካብ ክሰርሓለ ኢለ ኣነ ኣትዮ እዚ ካብ ቅድም ዋላ እዚ ማሪን እንዳተምሃር ከለኹ ኣብ መርከብ እየ ዝሰርሕኒ እየ ድብል ነይረ ኣነ ፕሮፌሽነሲ ክሰርሓለ እየ ድብል ነይረ ኣነ ልዕሊ ኩሉ ተገዳስነት እዩ ኣብ ድሕዝኦ ንብረት ተገዳስነት ኣለዎን ፅሬት ዝኾነ ነገር ብቐሊል ብሸለልትነት ኣይሕዝኦን ስለ ዝኾነ ትብልጨን ንሱ ከምዚ ቡድሆካ ከምዚ ብደገን ብውሽጥን ማለት እዩ ከምዚ ብደገ ይመፀካ ማለት እዩ ብፍላይ ከዓ መጀመርያ ኣብ መርከብ ክንዲብ ኢና ምስ በልና ከምዚ ኩሉ ሰብ ኣይተቐበሎን ገለ ማዕረ ክላ ሕራ ኢሎም ሆዮም በር ኣይደይብኹም ነዮም ገለ ነይሩ ከምዚ ትሕድ ሆነ ርዲኢት ኣበዋል ነይሩ ገለ ዋላ ሕጂ ዋላ ኣለዎ ኣብ መርከብ ትገይስ ባሕሪ ምስኣት ኸይድ ገለ ትበሃል ገለ ትፅቡቕ ነገር ግን እቲ ብውሽጢ ገለ ማለት እዩ ኣብዛ መርከብ ብሙሉኦም ዋላ ካብ ካፒተን ኩሎም ቶም ኣባላት ገለ ብጣዕሚ ይሕጉዙኻ ገለ እሞ እቲ ኢልና ገለ ኣይተጋየሽናን ኣይተ ከምዚ ብዙሕ ቻሌንጅ ወይ ብድሆ ይፀንሐናና ውሽጢ ማለት እዩ ነስና ይደገ ብድሆ ኸማስ ከም ንስዕረበት ውሽጢ ገለ ተሓጊዝና ገለ ፅቡቕ ኣልና ሕጂ እቲ ደገ ብድሆስ በቲ ውሽጣዊ ሓገዝቲ ትስዕሮ እዚ ናቹራል ኣተሓሳስባ እንድዩ ዝነበረ እዩ ካብ ሓዳር ገለ ዘጎናድብ ኣይኮነን ዘለናዮ ቦታ ርኢኻዮ ፍሪ መሰኒ ኣብዚ መፂኻስ ከመይ ጌርካ ሞያዊ ዓቕምኻ ተማዕብል እዩ እምበር ናይ ሓዳር ኣጓናዲብካ ገለ ማለት ኣይኮነን ንሕና ሓዳር ደሊኻ እኮ ቀሊል እዩ ኣብዚኣ ኮይኑ እውን ንደቀይ ኣብ ኣስመራ ዘለዎ ከም ሓድር ክእል እየ ፀገም የብለይ ካፕቴን ክብሪ ኣብ ማናውን ኣብዚ ጉዳይ እዚ ተወሳኺ ርእይቶ ኣለዎ ንስማዕዮም እጂ ከም መንእሰያት እንታይ እዩ ብዙሕ ነገር ክትርኢ ትኽእልኒኻ ኣብዚአን ግን ከምኡ የለኒ ኣብ ስርሐን እየ ምንም ነገር ካብ ናይ ስራሕ ኣተሓሳስባ ወፃኢ የብለኒ እቲ ራእይ እውን ኣለዎ ናይ ወፃኢ ራእይ ኣብ ግምት እትየን ዝኸዳ ስለ ዝኾነ እንቆልዑ ኣዝየን ንፉዓት እየን ብስርሐን ብጠባያን ብተቐባልነተን ኩሉ ናይ ዝመርከብ ኣብ ሓፂር እዋን ኮንትሮል ገይሮን እየን እቲ ዘገርም ነገር ሓንቲ ነገር ተርእየን ኦቶማቲካሊ እየን ዝሰርሓ ከምኡ ስለ ዝኾነ ሕጂ تتابع كل نجار تقتفلن قوم صدق هنا حج كل نجار قدي فعلا بعلني الصرحها بعلني الصرح الله هم تريان الله منو ما أنا صرح نجار يا بلين دحريان كوين ترحياتك هاتلن شجر كأي بلين الزين كان فعاتينه نبي حكم على دكان سير تراس يريكا تي نايز حلفة زي جنسون زجبر الله أكلنا تيو أنا نبي حكي عجيبة بن
كسب 2007 عام تمهات كم بعل مركب ألولي إذا عينة المراخب كمرحاز قلا كاب عسرت زي بس حدك أنستين أب على صنيهن أتمخلي أدما كم بحرنيات كوينن كسرحة زخلالو بحرياو توهوم بحلاو تقبالنتن يبلن زبل ناي حبت السبات التحساسبات سلزلايو يكون مبر إذا أرى أزي وبوي مخاين زقلتا إذا إرتوان من أسياد كبروز دعي مالسي بزح حساب كله خلي همزن هنا حل نزلوا جن بيت نيجاتيف توتس ولا نحن بزخ نديب كلامنا هم ينيرو بزح لتصابواتات نبعلو ما بحر ديبو مسفوت صبات كمان يمدونا أي تقولون يا خان أي تحسبوا أخوان قاله نوعيتات كيف لا نعنا رينا نبزي أخو متى ولا ندحر كيلا ندحر ترى هنا قدم متين كوريوا كفتنا وقت فتينا نشعو دحني زاروا تزي كونو ولا حد تقدم كم زي بلو قاله ولا حنتي أبز بزح عدلات كم زلوا نقراني دالي كابتن كباب منا أبزن من سيات أبزيلو على تسفايز الله مويا مركبن بحرن تعجزتن سنة مقبارن سحاتت نسمع عندما أبزن داي أبزن من سيات زيادة 5 تعاملي زقلت نزي أبحث السبات زلو قالتو عتحس السبا كإرمو أزغلا بعبيو بعلن دك أنستيو أب قبري كمسكرا مسقلات رايز بل ريتو يدما يزلوهم يخون مبر أبزو قداي نبوي أملا خاخت حبر السب زملكتكن توسخ ريتو لوهم وعلوكو ما تنتهي قبرال كان دك أنستيو دويلون علوكو قلقلقن نسيكون انت حتى مالسي تي أمري يجي بقبر أنا تندك أنستيو ريان سلو زلوخو سبك أمن سقامي بالليني السن كان حي ميناناني يعني بصراحة يعني ماشي أنا زي كونكس بعلني يعني الدحريان كم زخيز قبرانهم بعلني يعني نفعت سلو زغنا جت حبرة سب قل خوميتات قل سنفس ولا الرأي خلني الله برقصونا الله هجي نزي نتدحل في تاريخ بقمة اتخاء زنايزيان نزارب يقولوني التي كم عينة الرأي دلهم سبات قرب الرأي كم معايشوا يا زما كرانة بقبر جنا أبز مركب ولا وعلهم كم ترزبوا زلهم علني يعني كل نجار زقبر زلا إذا كان استياء بحري أمريت أب إير سجم كم زي بلن ده كان استياء ترى أنا زامن مويا بحرنيان مركبن عبنا هي تمست أزلو من برايوم إذا مويا فقر بحرن مع عبلاتن كل وكا زحت يوم بعبي دما ناي بحرن وكانوساتن تسقاتات زدنقن زقبلن توهبون بحرياتن انت تصنيحكا توسخ حيليو أبز مويا نزيد متأثر بار إذن من إسياتون هيوت بحر زملكت تمستقن أعلينا الوام تمستقن أتقال اللي هوتنا تعمل ديسنت هوتي زلنا كم تتحاسب يكون سبت يحاسبه ربش هوت قال يقعد ان تحت تورد لعلي تديب قال كم يكون وحسنت لك رقي سلامة هوت أب بحر زربش كمان يلا نت أزخونه هوتي دليت كاتجبرلو دليت كاتسرحلو بتعمل كم زي بحرسي ولا تناتو مقصاصي ودمستك كم زي مسات أنا قاري again هوتنا بحر adventure معلتاوي حدش نجارات نجار حد سرح من البات يسل شو كخو أبزقن كل نجار حدش هات مز أبديت إنه هون إذا خير لون خلالو تصبح خلالو سلزي بتعمل أدفنتشر أو نيتشر زبق نجار عالم سيل كاتريس بحري فلي نجارلو حبروديو ولاتي ما يوقفان لا تجلس قال له تصقع سعبك أدفنتشر أنا بلو مرة استيسالو صحابي بفلاي دما أبزي حبتان تسقاتات زون البحرنا مركبا حيزن كنسفا خلوا زقلتو فريت أو بالحتان تمستقل كم زي مسل كم زي خمزة ولا سايفلتنا يعني يرى إزي حلفنا مهلاوسي لعبت عمي زقر مهاب عدنا مسانا خلو ندعي كالوت كمان كاب عدنا زغري ما تلو أنكو هاي مسانا زولو نقر أب بحر زولو هابتسي أبكال إيلا كلا عد سنوات إركاه تريو زي تخيل من قد قرت كيلومترات تقعد كهت مريو تخيل سي كريو لهم قد مناتو صباح نقول تيجات أمونين فلتنينا إذا حب بحر زي حفتهم كلهم ريو ترايز لنا حفتنا نتايس كنفلت علينا مش كاوتا بقي سوون بس حسابات زلهم بس حسابات كفل فلو خوليا
ስለዚህ ግድ ነዚ ነገር ዚስ ኢንጆይ ጎሮ አሎ تحسوا إذا حجز زيارة زم إم بيفن هون فلتو وش تبحر تحسوا جن كاب بزرع بزوج عائلات زي تتنكفة قالوا بزوج حرب بزوجتي جي بزوج استفعل على عينة كورة على لبنان إيرترا استفعل على عشرات بس بيش استفعل على بيش سالو بس نايل الجدي ورا در مالتي أبز توري ترايز له كامل عالم ولا مالتي جي كي بحر بزوج تقالات له استفعل عسالو بلاس موليز ولا بحرنا هون نزت أساس يردما إذن حبر من السياد فقرن تمستون كيحبار إيرتران تأجرتهم رزين حلافنا تسكم ملأت كم زلوين لمن السياد إيرتران زت خخرام حطنا بزحين تأجرتنا هون كمستوي زلها كيلومترات يزق عزل دي أنا حنت زلوا من السي كم يجري خستي ديسكفر كجوجل كحسب خلالو إلي حسب مالتي بحر طعمي سو كم زي أول كاس كم قال كون كاس بحرني هون كاس سرح تدفر سيرنا سلازم كله تخلط خلايخن تراي تبقى حالخن تراي كله كبرس بحري منتي كما بيتاتا وحدتي إلا ما زن من أسيادك أنستيو أبتمست أوجع زو بحرن ممرح مركب زدرت راي كونان كالي خبص حوز دريا توسخ نتصرق ون اللوان نايك أتصال حلمون أعلجنا على اللوام أنا حلمين تاي كمزي كابيتون كوينة مالتيو عبيت مراخو مريحي ويكا تشيف انجينير كوينة نيرترا همزي عبيت مراكب كقلقلا قلا زناتي حلم قلا مالتيو كابتن كيت ميكيو ياتبال MCQ مالتيو إذا سبزيا تي ناتا زدار رخاني سب عندي مجمرتها يبن كاب محاستي إم هيومني بسرعة هو شعور تناتا كل نجار بزعت الله خالد بزيك أزفلته بقرب إلى الدلالة هو عن نستع ناتا زدار رخان نجار دمن سأتن رخاني كاب على علاماتي تي ناتا دليتي تمركبس بنايدك بريك نستيو نافيجيت تكون سلة تدلي حسب واحد استايمولو أب مركب ملت بوال تراك مرعس تسريلي أجرم نجاري قال أب حنت مركب سحنت وقال ترهيبك هافتامها أب إنترناشنال ولا تاريخها وحداتنا بشبي إندستري هلا كذي كم حسابات نعيز مسد نجارنا تازي تما كورونا هركبك أخبار قال نجار تاي علو تاي إسكا تاي تعز تاي بزح نجارات كبحري نهت حجزاني بلس ناب كابتن كمان حن نزخيل كان تاي قبر علني كم تعين point of view نعير ليني كبار قال نجارسي حسب كوسد كيح بحر من مدير بحرنا تاريخ لشدو على ممرنا بحفشة زن من إسيات زين موديل وي أرأيانا إيرتوان دك أنستي من إسياتيان بحجي نابزو مياخص نبران زدلا من إسيات دما مخر اللوان أنا زبل حق زربا زي وخل ولادوس ولاد مالتي كم زي أبز سرح زيس بقى كم زي جيش كان ويها هات جيش حاجة عصب من كل إسرع شو من تسعة من قد هاي رفقة هات غيد مالتي زنوحة مالتي حجي زي أبكلت معلتي ثلاثة معلتي كان ياخذ صغلا قال له جي قال يدب شغل قال له ده هاي ولاد زحتت قال مله قال له جدا جن ولا يبولن بحرنا بفلا بزنانا ولا حنتي له رأسها مأماني أنا يبلو يا ماما كوني نسق زي كل مشى قلب ربي وزبلني كفرس بحري منتي كما بيتاتا وحدتي كما بوتاتا تبعتي إذا ناي بيني ناي بطاري يا بي كوال حاقري